ሰባት ንህይወት ክብለ ተቕዘብሉ ማሕበራዊ ጉዳያት ኣብ ዝበዝሑ ዓለም ከም እነብር ፍጡራት ማንጣና ሓድር ብትኽ እናበሉና ውሽጥና ጸይርዎም ዝነብር ብዙሓት ነገራት ኣለዉ ብዝኾነ አጋጣሚ ኣብ ህይወትና ዝተፈጠረ ነገር ድማ ብዝተፈላለየ ምኽንያት ሚስጥር ጌርና ኢና ንሕዞም ዝኸበርኩም ተኸታተልቲ ቤን ቲቪ ንሎሚ ሚስጥራዊ ዓለማዊ ኑዛዜ ኦንላይን ንሕፍረትን ተነጽሎን ንምቅላስ ዝሕግዙና ባእታውያን ነገራት ናባኹም ክነብሊና ክሳብ ፍጻሜ መደባትና ምሳና ክትጸንሑ እንዳሓተትና ባኹም ተዓቢ ዘላ ቻናል ነቶም ሳብስክራይብ ዘይገበርኩም በብግዚኡ ንእንፍንዎም መሃርን ዝኾነ መደባትና ኣብ ሰዓቱ ንኽበጽሓኩም ሳብስክራይብ ከምኡን ናይ ደወል ምልክት ብምጥዋቕ ስድራና ንኽትኾኑ በኣኽብሮት ንሓተኩም ሰናይ ጻንሖት ሓደ መዓልቲ ነዚ ኣብ ውሽጥና ዝዓቆርናዮ ነገር ሓንሳብ ኣውፅእ ኣቢልካ ክንገላገሎን ከለና ግን ንፈስዶ ይብለና ይኸውን ግን ከዓ ሓሊፉ ከም ብዋዛ ሚስጥርካ ንኻልኦት ምክፋል ቀሊል ኣይኮነን ስለምንታዩ ብፍርሒ ሕንከትን ሰባት ኣበርከዩ ጾለይ ካብ ዝብል ስግኣት ብዝነቅል ስምዒት ከይብሉንን ኣእምሮና ዝቐበርናዮ ነገር ንምውፃእ ንጽገም ሓሊፉ ከዓ ናይ ውልቅኻ ሓበሬታ ንብዙሓት ሰባት ብዝራብ ሳዕቤን ከምጽእ ትርእዮሞ ሚስጥር ሒዘ ዘይቕበርከ ትብል ግን ከዓ ተመራመርቲ ዩኒቨርሲቲ ኮሎምቢያ ከም ዝብልዎ ሚስጥር ሒዝካ ነብሕትኻ ምቑዛም ከም ድኻም ማሕበራዊ ተነጽሎን ጥዕናዊ ሳዕቤናትን ዝኣመሰሉ ጸገማት ከስዕብ ይኽእል እዩ ስለዚ ንባዕልና ኮነ ንኻልኦት ከይጎዳእና ብኸመይ ንፈትሖም ኣብዚ እዋን ማሕበራዊ ሚድያ ሓደ ነዚ ኣብ መፍታሕ ናይ ባዕሉ ተራ ዝጻወት ዘሎ ይመስል ሰባት ንዘመናት ኣባት ነፍሲ ናብ ዝበልዎም መርሓቲ ሃይማኖት ብምኻድ ጽድቆምን ሓጢኣቶምን ክናስሑ ጸኒሖም እዮም ኣብ ቀረባ ዓመታት ከዓ ዝተፈላለዩ ናይ ቴሌቪዥንን ሬድዮን ምድላዋት ሽመይ ንዓኹም ታሪኸይ ግን እዚኡ ናይ ዝብሉ ሰባት ብቴሌፎን ዝቐረበ ታሪኽ ክንሰምዕ ጸኒሕና ከምዚኦም ዝበሉ ምድላዋት ብዙሓት ሰባት ንብሕቶም ዝሓዝዎን ዝቕንዘውዎን ሚስጥራት ንኽካፍሉ ብኡ ኣቢሎም ድማ ካብ ካልኦት ሰባት ብዝረኽቦ ሓሳብን ርእይቶን ክሕገዙ በሪ ከፊቶም እዮም ኣብ 1980 ሓደ ስነ-ጥበባዊ ሰባትን ዝኾነ ዘጣዕሶም ነገር ይቕሬታ ዝሓትሉ ናይ ይቕሬታ መስመር ፈጢሩ ነይሩ እዚ ኣብ ኒውዮርክ ን15 ዓመታት ክጸንሕ እንከሎ ብዙሓት ሰባት ኣብቲ መቐበሊ ማሽን መንነቶም ኣብ ሓደጋ ከይወደቑ ወይ ከይቃልዑ ኣብ ልዕሊ ካልኦትን ዝፈጽሙ በደል ይቕሬታ ዝሓትሉ መልእኽቲ ይገድፉ ነይሮም እዚኦም ሕጂ ኣብ ፖድካስት እናቐረቡ ካልኦትን ንኽናስሑን ወይ ንኽናዘዙ ሸውሃቶም ይኸፍቱሎም ነይሮም ማሕበራዊ ሚድያ ካልእ ብዛዕባ ውልቃዊ ህይወት ዝተፈላለዩ ሰባት እንሰምዓሉ ዘለና መድረኽ ኮይኑ መብዛሕትኦም ተጠቀምቲ ግን ፍጹምነት ዝተመልአን ብጥንቃቐ ዘዳለዎምን ስእልን ካልእን ክጥቅዑዮም ዝረኣዩ ብኻልእ ወገን ነቲ ዝተሓብአ ስምዒታቶም ብስመስውር ኣቢሎም ካብ ብዙሕ ንኣዝዩ ውሑድ ክፋል ህይወቶም በቕንዕና ዘካፍሉሎም ናይ ኦንላይን ናይ ንስሓ ወይ ኑዛዜ ገጻት ብምውላል ተጠቀምቲ ሽመይ ንዓኹም እናበሉ ሚስጥራቶም የካፍሉ ኣለዉ እዚ ሰባት ኣብ ካልኦት ዝመሃሩሉን ከይተሰከፉ ሚስጥሮም ንምክፋል ዓብዪ ዕድል ዝረኽብሉን ውሑስ ቦታ ክኸውን ይኽእል እዩ ትብል ኪላ ስነ ልቦና ዛህራ ከማል ኣላም ቅድም ኢሉ ኣብ ኦንላይን ዝዳለዉ ፎርማትን ናይ ወግዒ መድረኻትን እዮም ንኸምዚኦም ዝበሉ ትሕዝቶታት ዘምፁ ነይሮም ድሒርኡ ግን ኣብ ዝተፈላለዩ መተግበሪታት ክረኣዩ ጀሚሮም ካብ ቀረባ ጊዜያት ነጆ ድማ ማሕበራዊ ሚድያ ነዞም ትሕዝቶታት ይምንዝዖምን ብሰፊሑ የምጾምን ኣሎም እዞም ታሪኻት ካብ ዘስሕቅ ክሳብ ኣዝዩ ዘሕዝን ተባሂሎም ዝምዘኑ ኮይኖም ኣብ ቤት ትምህርትን ዩኒቨርሲቲናት ሒዞም ዝጅምሩ ናይ ነዊሕ ጊዜ ታሪኽ ዘለዎም ሰባት ውሽጦም ዝዓቆሮ ይዝሕዝሕሉ ኣለዉ ሰባት ሓገዝን ዝህቡ ጉጅለታት ዝረኽቡ እንተኾይኖም ብምስጥር እንዳተኻፈሉ ዓብዪ ዕድል ካብቲ ብኸምናቶም ዝበለ ተመሳሳሊ ኩነታት ዝሓልፍ ዘሎ ሰብ ድማ ይመሃሩ ትብል ኣብ ኢስላማባድ ፓኪስታን እትቕመጥ ኪላ ስነ ልቦና ዛህራ ከማል ኣላም እዚ ብፍላይ ሕብረተሰብ ነውሪ ኢሉ ዝወስዶም ናይ ጾታ ጎነፅን ጾታዊ ዓመፅን ዝኣመሰሉ ጉዳያት ብግልፂ ንኸውግዓሎም ይሕግዙ ኢላ
ስነልቦናዊ ናይ ምኽሪ ኣገልግሎትን ኣብ ዝወሃበሎም ቦታታት ከድካ ብዛዕባ ትሕልፎ ዘለኻ ነገር ምዝራብ ምኽኣል ናይ ሕውየት መንገዲ እዩ ትብል ስለዚ ሰባት ሚስጥሮም ኣብ ኢንተርነት ምክፋሎም ክሕድሸና ከም ዘይብሉ ትዛረብ ፌሶል ሓደ ኣብነታዊ ሚስጥራዊ ናይ ትዊተር ናይ ንስሓ ገጻት እዩ ብድሕሪኡ ፌሶል ዘሎ ድማ ተቐማጢ እንግሊዝ ሮብ ማኑኤል እዩ ንሱ ኣብ ሕሉፍ ኣብ ውሽጥኻ ዘሎ ነገር ኣብ ኦንላይን ኣውፂኻዮ ምኻድ ሳዕቤን ኣይነበሮን ሓለቓኻ ወይ ቤተሰብካ ስለ ዘየንበብዎ ድማ ሸኸምካ ንምቅላል ውሑስ ቦታ እዩ ማሕበራዊ ሚድያ ልክዕ ከም ናይ ሩፍታ ማሽን እዩ ኣብኡ ብእተእትዎም ነገራት ጥቕሚ ዘይብሎም ኣሽሓት ላይክ ትረክብ ብኣንጻሩ ድማ ስራሕኻ ክትስእን ትኽእል ኢኻ ይብል እዚ ገጽ ቅድሚ 2 ዓመትን መንፈቕን ዝጀመረ ኮይኑ ሕጂ ልዕሊ 400,000 ሰዓብቲ ኣለዎ ሮብ መዓልታዊ ብስመ ስውር ካብ ዝለኣኹ ኣማኢት ኑዛዜታት 16 መሪጹ ይልጥፎም ከም ኤዲተር ድሰርሕ ዘለኹም ሓቂ ዘይመስሉ ወይ ሓባራዊ ስምዕ ዘይብሎም ኣይልጥፍን ገለ ዘይተባብዑ ነገራት ይመጹ እዮም ነዚኦም ክሕትም ኣይደልን ኢሉም ገለ ካብቶም ናብ ሮብ ዝመጹ ንስሓታት ዝሓለፈ ዓመት ኣቦይ ምስ ሞተም ኣደይ ብጣዕሚ ሓዚና ነይራ ሓደ ግዜ ናይ ኣቦይ ዝነበሩ ኣቑሑ እናፈተሽኩ ፓስፖርቱ ረኺበም በዚ ኣብ ዝተፈላለዩ ናይ ኦንላይን ፍቅራዊ ምሕዝነት ዝፈጠረሎም መተግበሪታት ካልእ ሰብ ከም ዝነበሮም ፈሊጠም እዚ ንኣደይ ልባ ክሰብራ ስለ ዝኽእል ግን ኣይነገርኳን ዝብል ይርከቦም ሮብ እቲ ድሕረ ገጽ እናዋዘየ ግን ስምዒት ደቂ ሰባት ዝትንክፍ መልእኽታት ከም ዝልጥፈሉ ይዛረብ ሕፍረትን ተነጽሉን ንምቅላስ ድማ ካልኦት ከም ዘ ሴክሬት ኪፐርስ ዝብሉ ገጻት ኢንስታግራም ድማ ኣዝዩ ዕምቆት ዘለዎም ውልቃዊ ታሪኻት የምፁ ብዙሕ ፍልሊ ኣብ ዘይብሉ ዓለም ስለ እንነብር ብዛዕባ ውልቃዊ ጉዳያትካ ምስ ቤተሰብን መሓዙትን ክተውግዑ ክኸብደካ ይኽእል እዩ ብዛዕባ ሓደ ነገር ተነቃፊ ስምዒት እንተሓዲሩካ ኸኣ ኣኪድካ ክትዛረቦ ይኸብደካ እዩ መንነትካ ሓቢእኻ ኣብ ኢንተርነት እትገብሮ ግን ውሑስን ብዓይኒ ካልኦት ካብ ምፍራድን ከድሕነካን ይኽእል እዩ ትብል ሓንቲ ካብ መስረቲ እዚ ገጽ ዝኾነት ኦሊቪያ ፒተር ወሲኻ ነዚ እዩ ሰባት ናብ ሰብ ሞያ ስነ ልቦና ክንከይድ እንከለና ንመሓዙትና ነጊርናዮም ዘይንፈልጥ ኩሉ ንነግሮም ኢላ እዚ ገጽ ኣብ ዙርያ ኑዛዜ ሓደ ሰብ ኣመልኪቱ ንዝግበሩ ልዝባት ክፉት ናይ ዝርርብ መድረኽን ሓገዝን ኣመቻቹ ይርከብ ኣብዚ ኣዶነት ካብ ዘጣዓሰን ደቂ ኣንስትዮ ጀሚሩ ክሳብ መጻምዶም ዝፈትዎም እንትኾነውን ብጾታዊ ርክብ ከም ዘይጠዓሙ ዝገልጹ ሰባት ይመጹ እዚ መተግበሪ ክኢላታት ስነ ልቦና ዘለዎ ስለ ዝኾነ ነቶም ሚስጥሮም ዘካፍሉ ሰባት ምኽሪ ይሂቦም እዮም ሚስጥር ምክፋል ሰባት ብሕታውነትን ከይስምዖም ተነጽሎም እናሃለውን ውህደት ዝፈጥሩ ኮይኖም ክስምዖም ኣብ ዙርያ ብዙሓት ነገራት ዝስምዖም ሕንከት ከወግዱን ይሕግዝ ትብል ኦሊቪያ እቲ ድሕረ ገጽ ዳርጋ ንሰብ ተውግዖ ዘለኻ ስለ ዝመስል ይሕግዘካ እዩ ዘ ሴክሬት ኪፐርስ ስምዒት እዞም ሰባት መሰረት ዘለዎ ምዃኑ ብምርኣይ ተነጽሎ ኣብ ምቅላስ ክሕግዝ ተስፋ ይግበር እዞም ሳይበራዊ ምድሃልቲ ይኹን እምበር እዞም ሰባት ዝንስሕሎም ዘለዎ መተግበሪታት ኣልታዊ ጉኒ ኣለዎም እዩ ብፍላይ ብግቡእ እንተዘይት ተታሒዞም ኣዕኖቲ ክኾኑ ይኽእሉ በስመ ስውርነት ሚስጥርካ ምንዛዝ ቁኑዕ ልዝባት ክካየድ እኳ እንተኽኣለም ሓላፍነት ዝጎደሎም ጸያፋት ወይ ጨካናት ርእቶታት ክወሃብሎም ስለ ዝረኣይ እዚ ነቲ ዝተሓሰበሉ ዕላማ ኣብ ምስኻ መሓለኻ ይፈጥር ሳራ ኣብ 2018 ሳይበራዊ ምድሃልቲ ባይታ ትመቻችእ ነይራ ብዝብሉ ክስታት ካብ ጉግል ኣፕል ስቶርን ተዓልያም بعربኛ ቅንዕና ብዝብል ቃል ዝተሰርሐ መተግበሪ ኣስራሕቲ ካብ ሰራሕተኛታቶም ብስመ ስውርነት ቁኑዕ ርእይቶ ንኽቕበሉ ብዝብል ነይሩ በእንጻሩ ተጠቀምቲ እዚ መተግበሪ ንሳይበራዊ ምድሃልቲ ኣውዒሎምዎ እዮም ከም ዊስፐር ሴክሬትስ አስክ ኤፍኤምን ዝብሉ መተግበሪታት እውን እቶም ዝሰርሕዎም ኣካላት ዘይግቦ ኣጠቓቕማ ክቋፅሩ ብዘይምኽኣሎም ኣብ ዝሓለፉ ዓመታት ተዓጽዮም ናይ ኦንላይን መተግበሪታት ጽቡቕ ሃቀነ ብዘይብሎም ሰባት ተመዝሚዞም ድሕነት ሰባት ኣብ ሓደጋ ከውድቁ ይኽእሉ እዮም
بسرعة أنت تتحيزهم كابتغمهم للعلي كداتهم خزايد يخيلوا تبل زهرة بزي مخنيات سبات قوي ملختات النابتسوحهم بسنكي زي تمالون بالرقاقتي زي بلو من حابرتاتاتن معداتاتن بزفترو لهم چنكت نزقاتهم تساقمات عنا آمرون مفتاح قرا كأتوم يخيلوا إلام اتعلم لخو نزازي زمناي نزازي قدسات علم لخو فتساميتات كوينهم كاتسيلهم علوم أبستفلالي هاجرات زركوي يونيفرسيتات كوليجاتن تمارو زتساتفلهم هناي فيسبوك نسحة متكاميتات اللوم أب هونغ كونغ كم ستيكي رايس لاف كمون كابل مارمر زبلو ناي انستغرام قدسات نسعبتهم بملك انسحان ملسن ناي صوتاو ركبن فوراوي مهزنتن معداتاتن يهبوم باكستان دما تتكمتي دحر فرقليتي كونعون سميتاوي حساباتو من زقلصلو غاماور زتباله ገጻሎም ኣብ ደቡብ ኮሪያውን ብዛዕባ ንጉስ ሚስጥር ዝሓዘ ሰብኣይ ይንበይኑ ጥራይ ክሕዙ ኣይክእልን የግዳስ ናብ ጫካ ኺዱ ነቲ ጫካ ይነግሮም ድሕሩ ንፋስ ብዝነፈሰ ቁጽሪ እቲ ጫካ ነቲ ሚስጥራዊ ደግሞ ካብ ዝብል ኣብ ባህላ ዝመንጨወ ባምቦ ፎሬስትስ ተባሂሎም ዝጽውዑ ናይ ዌብሳይት ገጻት ኣለዉ በቲ በለበዝግን ብዙሓት ሰባት ዝሓብኦ ሚስጥር ምንሳሕ ኣዝዩ ሓጋዝዩ ትሑት እቶት ኣብ ዘለዎን ሃገራት ዝነብሩ ኣስታት 75 ሚእታዊ ስነ ኣእምራዊ ጸገማት ዘጋጥሞም ሰባት ሓገዝ በዓል ሙያ ዝረኽብሉ መንገዲ ከም ዘይብሎም ጽብጻባት ውድብ ጥዕና ዓለምን ጋፕ ኣክሽን ዝተባሃለ ትካል ጥዕና ኣእምሮን የመላኽቱ እዚ ማለት እቲ ናይ ሕክምና ክፍተት ኣዝዩ ገዚፍ እዩ ማለት እዩ ዝሰልጠኑ ሰሙያ ዘይምህላዎም ትኹረት ናይ ቅድመ ምክልኻል ምንቅስቓሳት ብምውሓዱ ተበጻሕነት እዞም ኣገልግሎታት ኣብ ገጠራትን ትሑት እቶት ዘለዎን ሃገራትን ድሩት ምዃኑ ገለ ካብቶም ንጸገም ጥዕና ኣእምሮ ምኽንያት ዝኾኑ ዘለዉ ጉዳያት እዮም ኢላ ንሳም ዋላውን ኪላስን ልቡናዊ ሓገዝ እንተኾነት ናይ ኦንላይን ገጻ ውሑስ ሚስጥራት ዝካፈለሉ ቦታ ምፍጣሮም ኣገዳሲ ምዃኑ ትዛረብ ብዛዕባ ዝኾኑ ነገራት ምዝራብ ናይ ምሕዋይ መገዲ ክኸውን ከምኡን ንገለ ሰባት ኣሉታዊ ስምዒታት መሊሱ ክቕስቀሰሎም ዝኽእል ክኸውን ይኽእል እዩ ሰባት ውሕስና ክስምዖም ክሕግዙን ግን ኣለዎም ትብል ኪላስን ልቡና አንጀሎ ፎሊ ኣብ ፈረንሳ ባላንስታ ፔሬ ፍርሕኹም ኣውፁ ዝብል ናይ ኢንስታግራም ገጽ ዘመሓድር ኮይኑ 70,000 ተኸተልቲ ኣለዎ ካብዚቶም ዝንስሑን ዘንብቡን ተጠቀምቲ ምዃኖም ይዛረብ ናይ ካልኦት ሰባት ኑዛዜ መንባብ ልክዕ ከም ሓደ ልብ ወለድ መንባብ እዩ ንባዕልና ኣብኡ ኣእቲና ነብስና ንርኢ ናይ ካልኦት ሰባት ዛንታ ስነ ልቦናውን ስምዒታውን ኩነታትና ኣብ ምሕጋዝ ዓብዪ ተራ ኣለዎም ኢሉ አንጀሎ መጀመርታ ኣብቲ ገጽ ፍርሖም ዘካፍሉ ሰባት ሓደ እዩ ሞዩ ብምስጥር ዝሓዝዎ ፍርሒ ንኽካፍሉ ውሑስ ባይታ ምፍጣር ከም ዝኽእሉ ይዛረብ ፍርሒ ኣብ ቀጻሊ ህይወትና ኣብ ግዜያዊ ቅልውላው በሰላታትናን ስቃይናን ከምኡን ብትደጋጋሚ ኣብ ንሓቶም ነገራት ዘሎዩ ብዛዕባ እዚ እንዛረብሉ ቦታ ኣይነበረን ስለዚ ኢንስታግራም ሰባት ዕውት ዝመስል ናይ ሓሶት ህይወቶም ካብ ዘካፍሉሉ ባይታ ወፂኦም ሰባት ዝሕግዝሉ ክኸውን ገይረ ይብል ዝኽብርኩም ተኸታተልቲ ቤን ቲቪ ካብዛ ቪድዮ ተማሂርኩም ክትኾኑ ተስፋ እንዳገበርና ናብ ኩሉ ንኽበጽሕ ሼር ብምግባር ኣብዛ ቻናሉን ሳብስክራይብ ብምግባር ስድራና ንኽትኮኑ ደጊምና በኣኽብሮት ንሓትት ሰናይ ንዓኹም